سلام كم كان يقوم كبرات تغطاتلتي مربات اير تي في سومنا في تصامتات سبورت نايز حرفة سومن حزنا غريبنا لنا نمكتالكم بخبر نعدم قطمات السوبر ديفيجن زوبا ماكل تمالي سنبت بكل تصوتاتات ناي كالا ايزور داغ مايك فيلم كلوك اي بحد ما مريحنا تعقيبا وصيام فلما نام ميدا زور دا كلبات التحريرن غداي فينيرن التحرير ابي كن عرفتا مبل ساسان سندق كاميرون عندهم زرغتا شتو حربارو مريحان عرفت وصيام دحر عرفت ابز غصل صوتا التحرير عبلالي امك ايتو رخبونا مبل 58 دقيقه كاميرون عندهم شوطو دحر موسى مبل 68 كم دما 85 دقيقه كابا كفافليا يوناتان تقسته كلسته شوطات بمركب بدمر نغوداي فار بعد تبارو زغنو صيترت يحتا وصيام ابزا صوتان التحرير يوناتان تقسته يبلص صاحتاي توبايلو تسيمو سيبن نام ميراز وردا كلبات كان زي شامبيون تمرح زلاقي بحرن كوباني حاصين عنصيتن سنبل نيرن ኣብ ናይ ቅድሚ ዕረፍቲ ጾታ ቀይሕ ባሕሪ ካብ መጋጥምታ ሰንበል ከቢድ ዝኾነ ብድሆ ይገጢሞዋ ኣብ መበል 20 ደቂቃ ቀይሕ ባሕሪ ካብ ከፋፋልያ መድሃናይ ረዲ ብልሲ ሸቶ ብምርካባ ንዕረፍቲ መሪሓ ወፅያ ድሕሪ ዕረፍቲ ኣብ ዝቐፅለ ጾታ ካብ ፈተነታት ሓሊፉ ኩዕሶ ንሰኪዔት ክትሓልፍ ብዘይምኻልኻት ጾታ ብዓወት ቀይሕ ባሕሪ ሓደ ባዶ ተዛዚሙ ኣብዛ ጾታ ናይ ቀይሕ ባሕሪ መድሃናይ ረዲ ብልሲ ተጻዋታይ ተባሂሉ ተሰይሙ ግጥማ ሻምፒዮን ሱፐር ዲቪዥን ዞባ ማእከል ዝመጽእ ሐሙስ ካብ ሰዓት 2 ድሕሪ ቀትሪ ጀሚሩ ኣብ ስታዲየም ኣስመራ ብክልተ ጾታታት ቀጺሉ ክውዕል እዩ በዚ መሰረት ደንደን ምስ ገዛ ባንዳ ኣስመራ ቢራ ምስ ማይ ተመናይ ንክጻወታ መደብ ተሰሪዑለን ኣሎ ሻምፒዮን ኩዕሶ እግሪ ደቂ ኣንስትዮ ዞባ ማእከል ናይ ቀዳማይ ዙርያ ጸወቱ ዛዚሞም እዚ ብቐዳም 22 ሰነ ኣብ ሰዓታት ድሕሪ ቀትሪ ኣብ ስታዲየም ኣስመራ ዝተኻየደ ጾታታት ዝስዕ ውጽኢት ተረኺቡ ኣሎ ساعات كلتنا ميراز وردا بريخن ججرتن ينيرن ججرت كابسين سيوم ميلات ريدي يسرا إبراهيم فورتنا جزائي يوركابيل كفلوم بزرغتن حمش الشطوطات نبريخ حمش باروك تقاطع عن كلا يسرا إبراهيم قبلس تتصاتي ناي تقطم تبايلا تسيمام كتسيلنا ميراز وردا كلبات كا سنبلن دندن ينيرن دندن مقاطمتا سنبل اين حسيتن كاب ديانا ستيفانوس 4 الشطوطات كاب اديام عند برهان فتحاوت يوهانس هيرمون ايوب فينوس هايل سلاسن كا حانتي شوتو بدمر شومونت بارو زغنو وصيت بمعناويا وصيام ابزا صوتا تا سوبر هاتريك سرح ديانا ستيفانوس ناي دندن يابلس تصاتي تبايلا اب كتما تسني بمغنيات معالتي سماتات ترانسبورتاو نطفتات تخايدوم ابتينا حمشت معالتاس تخايدن كلتا عينتا سبورت مالت كعسو سكيعتن اتلتيكسن زانقدن وددرات السع وصيت ترغيبولو او وددرات كعسو سكيعت مسنملكت زي وددرات اب مونغو سلطنتي غراسروت استخايدو خوينو عوتات غانتاتات دمازن سعبان غانتا كاملس نز وددر بهولنتو بمعواتات تشلاميت ورق ميداليا تكون كلا كاليت خوينا وددراز ودد غانتا جاغوار تشلاميت بور ميداليا سالسيت خوينا زازمت غانتا تايغر دما تشلاميت نحاس ميداليا خوينا اب ناي دق انسيو غانتا مخته غوبلل نايزي وددر بمخانا تشلاميت ورق ميداليا غانتاتات والتان فنقلنكا ناي كالاين سالساين درجاتات بمحزن تشلمتي برور نحاسن ميداليات خوينن اب ناي دق تبعتي مسن سغر بهولنت بي غانتا فرقال سي عود تكون كلا تشلمتي ورق ميداليا تكون نعاس عيبنكا غانتاتات عواتن حرنتن تشلمتي برورن نحاسن ميداليات خوينن ممحدار نوزوات السنين عبيد غراسروت نايزي نوزوبا نربعة غانتاتات ملعت كيب ملك حاجز كم زبركتن نتحاجز دما تن غانتاتات كاب سفلالو حالتي نايتو نوزوبا كم استقبلون وكيل إرينا عوت هايلاب زي الأخلنا تصاب أفليتولهم زي كازون وددرات أتلتيكس تخايدو نيروم زين 3 أتلتات زساتف وددرات السعود سي ترغيبو لهم اب ناي 100 متر دك تبعتو قدامي حسن محمد كلا عثمان علي سالساي مرتضى يعقوب ኣብ ተመሳሳሊ ርሕቀት ናይ ደቂ ኣንስትዮ ቀዳሚቲ ዓቢሮ ዓብደላ ካሊቲ ሸንሃትዮብ ሳልሲቲ ድሌት መኮንን ኣብ ናይ 200 ሜትሮ ደቂ ተባዕትዮ ቀዳማይ ሓሰን መሐመድ ካልኣይ ሙንተሲር መሐመድ ሳልሳይ ዑስማን ዓሊ መሐመድ ኣብ ተመሳሳሊ ርሕቀት ናይ ደቂ ኣንስትዮ ቀዳሚቲ ዓቢሮ ዓብደላ ካሊቲ ሸንሃትዮብ ሳልሲቲ ድሌት መኮንን ኣብ ናይ 400 ሜትሮ ደቂ ተባዕትዮ ቀዳማይ ሓሚድ ኣድም ካልኣይ ቁሴ ከማል ሳልሳይ ሙንተሲር መሐመድ اب ناي 400 متر دق انسيو قداميتي جمعيه علي كاليتي وازدان محمد اب 800 متر دق توعتو قداماي عمر علي صالح كالاي مجاهد صالح سالساي حمد ادم اب ناي 1500 متر دق توعتو قداماي عمر علي صالح كالاي مجاهد صالح سالساي مرتضى يعقوب اب ناي لعل زلا دق توعتو قداماي عثمان علي كالاي عمر علي صالح سالساي حسن محمد اب تمساسال عود سبورت قداماي منتصر محمد كالاي قوسي كمال سالساي اسروم طعمم ኣብ ናይ ደቂ ኣንስትዮ ቀዳሚቲ ሸንሃትዮ ካልይቲ ዓቢሩ ዓብደላ ሳልሲቲ ሚካል ኣቡል ሓጅ
ብዘይካዚ ኣብ ተመሳሳሊ ዓውድን ጸወታን ኣትሌታት ዝሑል ከሚስ ቀዳመይቲ ካልእቲ ዊሳን ኬላይ ሳልሰይቲ ዊዝዳን መሓመድ ብምዃን ዕዉታት ኮይኖም ኣለዉ። ዕዉታት ኣትሌታት ካብ ቀዳማይ ክሳብ ሳልሳይ ደረጃ ዝሓዙ ወከፎም 400፣ 300፣ 200 ኣፋ ገንዘባዊ ሽልማት ተቐቢሎም። ስፖርታዊ ውድድራት እዚ ማእከል ዝሓለፈ ሰሙን ኣብ ከተማታት መንደፍራን ደቀ መሓረን ብዝተፈላለዩ ስፖርታዊ ውድድራት ቀፂሉ ነይሩ። ካብ ሓበሬታን ጎስጓስን ሚኒስትሪ ምክልኻል ናይቲ እዚ ዝበፅሓና ሓበሬታ ይስዕብ። ብመሰረት ዝበፅሓና ሓበሬታ ብከተማ ደቀ መሓረ ዝተኻየደ ውድድራት ኩዕሶ እግሪ ደቂ ኣንስትዮ ጋንታታት ሂላልን ሂምቦልን ተራኺበን ብዘይሸቶ ክፈላለያ ከለዋ ቀፂለና ሜዳ ዝወረዳ ጋንታታት ኪሎማን ደንደንን ኮይነን ኪሎማ መበል 23 ደቂቃ ካብ ሮዳስ ቱኩ ሸቶ ብምርካብ ንፀወታ ክትቅልሶ ተረኣያ። ደንደና መበል 36 ደቂቃ ካብ ሮዛ ሳሙኤል ብዝረኸብታ ሸቶ ተመዓራርያ ናብ ዕረፍቲ ምሪሖም። ድሕሪ ዕረፍቲ ኣብ ዝቐፅለ ፀወታ ሮዳስ ቱኩ ኣብ መበል 53 ደቂቃ ንጋንታ መዓወቲ ሸቶ ስለ ዘመስገበት እቲ ፀወታ ብዓወት ጋንታ ኪሎማ 2-1 ተዛዚሙ። ኣብ ናይ ደቂ ተባዕትዮም ስንምልከት ድማ ደንደንን ኪሎማን ክፃወታ ከለዋ ደንደን ካብ ተፃወትታ ጃዕፈር ዓብደላ 2 ሸቶታት ካብ ሮቤል ገብረትንሳኤን ሰን ፍጹምን ከዓ ሓሓንቲ ሸቶ ብምርካብ ነታ እንኮ ሸቶ ካብ ሳይሞን ተኸሰ ዝረኸበት ኪሎማ ብገፊሕ 4-1 ስዒራታ። ኣብ ውድድራት ኩዕሶ መርበብ ምስንምልከት ኣብ ናይ ደቂ ኣንስትዮ ሂላል ንሂምቦል ከምኡ ድማ ኪሎማን ንደንደን ብተመሳሳሊ ውፅኢት 2-1 ክስዕረን ከለዋ ኣብ ናይ ደቂ ተባዕትዮ ድማ ኪሎማን ደንደንን እየን ተራኺበን። እዘን ተመጣጣኒ ብቕዓት ዝውንና ጋንታታት መሳጢ ዝኾነ ፀወታ ከሪኣ ትፅኢት ኣፍቃር ስፖርት እዩ ነይሩ። ኣብ ቀዳማይ ሴት ኪሎማ ክትዕወት ኣብ ካልእ ሴት ድማ ደንደን እያ ረቲዓ። ፀወታ መቐረት እናወስኸ ብዝኸደ ኪሎማ ንሳልሰይቲ ሴት ላዕለዋይ ኢድ ሒዛ ወፂያ። ፀወታ በዚ ኣይዛዘምን ዝበሉ ተፃወቲ ደንደን ንረብዓይ ሴት ብምዕዋት ንፀወታ ናብ ላቤላ ብምምራሕ ኣብ ዝተኻየደት ወሳኒት ሴት እቶም ተፃወቲ 14-12 ንፀወታ ተዓዊቶምሉ እናተባህለ ግን ተፃወቲ ኪሎማ ንዝነበሮም ሃጓፋት ብዝግባእ ብምሽፋንን ንድኻም መጋጥምቶም ድማ ብምምዝማዝን ካብ ድሕሪት ተበጊሶም 16-14 ዝኾነ ውፅኢት ብምዕዋት ነቲ ፀወታ ብዓወት ጋንቶም 3-2 ከም ዝዛዘም ገበሩ። እዚ ፀወታ ናፍቀርቲ ስፖርት ብዝተረኣዩ ብቕዓትን ናይ ተወዳዳሪነት መንፈስን ኣዝዩ ዝዕገበ ምንባሩ ሓበሬታን ጎስጓስን ዝማእከል ኣብ ዝለኣኸልና ፀብጻብ ኣፍሊጦም። መበል 18 ዓመት ፌስቲቫል ስፖርት ኤርትራውያን ኣብ ትሕቲ ውሕስነት ሰላም በመኸተ ዝብል ቴማ ዝተፈላለዩ ውድድራት ስፖርት ብምክያድ ብውዕውዕ ሃገራውን ስፖርታውን ወኒ ኣብ ስቶክሆልም ብዓወት ተኻይዱ። እቲ ብዓርቢ 21 ሰነ 2024 ብልዕሊ 20 ጋንታታት ስቶክሆልም ወለድን ሓፈሻ ሳት 1,000 ህፃናትን ዓበይትን ወለድን ብባንዴራ ኤርትራን ሃገራዊ መዝሙርን ተዓጂቡ ዝተኸፍተ ፌስቲቫል ስፖርት ዋና ጸሓፊ ፌስቲቫል ስፖርት ኣቶ መስፍን ገብራብ ንጋንታታትን ወለድን ናይ እንቋዕ ደሓን መጻኹም ቃል ድሕሪ ምቕራብ ፌስቲቫል ስፖርት ኤርትራ ምሕያል ስፖርት ኤርትራ ወፃን ብመነቶም ዝኽርዑን ሃገሮም ዘፀውዑን ብሉፃት ኤርትራውያን ኣብ ምፍራይ ኣተኪሩ ይሰርሕ ከም ዘሎ ገሊፆም ፌስቲቫል ስፖርት ኤርትራውያን ካብ ዘለዎ ክዓቢ ክሰፍሕን ሰሓብነቱ ክዓዘዝን ጉዱሳት ስፖርተኛታት ወለድን ስፖርታዊ በርክቶም ክሒሉ ዝፀውዑ ኣቶ መስፍን ገብራብ ጋንታታት ህፃናትን ዓበይትን ዓመት መፅእ እናሰሰና ብምምፅን ንኣዳላዊት ፌስቲቫል ስፖርትን ወለድን ሽማግለ በዓላትን ኣመስጊኖም። እቲ ብዓርቢ 21 ሰነ ኣብ ሴትራ ዝተባህለ ቦታ ዶብ ስቶክሆልም ዝተኻየደ ስፖርታዊ ውድድራት ግጥማት ዓበይቲ ጋንታታት ኩዕሶ እግሪ ኣብ ክሊ ዕድመ ዝተፈላለያ ዕድመ ዝተመዝገቡ ህፃናት ግጥማት ኩዕሶ እግርን ውድድር ጉያ እግርን ክልቲኡ ጾታ ክካየድ እንከሎ ውድድር ጉያ መንእስያትን ወለድን እውን ተኻይዱ እዩ። ንዑታት ህፃናትን ኩሎም ተሳተፍቲ ህፃናትን ፍሉይን መዘከር ሜዳልያ ካብ ኢድ ኣቦ ወንበር ኣዋሃዲ ሽማግለ በዓላት ኣቶ ኣለም ተኽለ ገርግሽ ተሸሊሞም። ኣብ መወዳእታ ብሓያል ህልኽ ንዋንጫ ፌስቲቫል ስፖርት ኤርትራ 2024 መንጨበጠ ዝተኻየደ ውድድር ኩዕሶ እግሪ ኣብ መንጎ ጋንታታት ሊላ ኣዝማሪኖን ማሕበረኮም ሶልናን ዝተኻየደ ግጥም ማሕበረኮም ሶልና 1-0 ብምዕዋት ፍሊት ዋንጫን ዓባይ ዝዋሪት ዋንጫን ማልያን ክሽለም ከላ ካልእቲ ዝወፀት ጋንታ ሊላ ኣዝማሪኖ ዋንጫን ሜዳልያን ጋንታ ሄለንበሩ ድማ ሳልሳይ ደረጃ ብምሓዝ ዋንጫ ተሸሊመን። ፌስቲቫል ስፖርት ኤርትራ ኤርትራውያን ስፖርተኛታት ብምምልማል ኣብ ዓበይቲ ጋንታታት ዓለም ኣትዮም ስሞምን ስም ሃገሮምን ዘስሚ ስፖርተኛታት ዘጥርየ ሓደ ካብ ንጥፈታት ኤርትራውያን ስፖርት ኣብ ወፃኢ ምዃኑ ካብ ኣዋሃድቲ ናይቲ መደብ ዝበፅሓና ፀብጻብ ኣፍሊጦም። ሃገራዊ ፌደሬሽን ቅድም ብሽክለታ ኤርትራ ከም መቕፅልታ ናይቲ ዓቕሚ ሰብ ናይቲ ዓውዲ ንምምዕባል ዘካየደ ዘሎ ፃዕርታት ምስ ዓለማዊ ማሕበር ቅድም ብሽክለታ ብምትሕባር ካብ 17 ክሳብ 22 ሰነ 2024 ናይ ካልኣይ ደረጃ ናይ ኣሰልጠንቲ ስልጠና በስመራ ደንበ ስፖርት ሂቦም። ኣብቲ ካብ መላእ ሃገር ዝተወከሉ ሓንቲ ጓል ኣንስተይቲ ትርከቦም 16 ኣብቲ ዓውዲ ዝነጥፉ ኣሰልጠንቲ ዝተዋሃበ ስልጠና ኣብ መዛዘሚ እቲ ስልጠና ፕረዚደንት ሃገራዊ ፌደሬሽን ብሽክለታ ኤርትራ ኣቶ ተመስገን ረዳ ኣብ ዘስምዖ ቃል ንሰልጠንትን ቋ ሓጎሰኩም ድሕሪ ምባል ዘቐሰሞ ትምህርቲ ኣብ ግብሪ ክሰርሑሉን ኣብ ዘዘብዎም ዝተመልሱ ተመክሮኦም ከመሓላለፉ ተካእቲ ተቐዳደምቲ ከፍርዩን ተላብዩ።
ኣቶ ተመስገን ወሲኹ ብፍላይ ነቶም ደቂ ኣንስትዮ ዘሰልጥኑ ዓብ ስራሕ ይጽበየን ከም ዘሎ ድማ ዘኻኺሮም ሰልጠንቲ በጎኖም እቲ መደብ መቕጽልታ ናይቲ በብዋኑ ዓቕሚ ኣሰልጠንቲ ከም ንምባል ክወሃብ ጸንሐ መደባት ምዃኑ ብምግላጽ ንዝተፈጥረሎም ዕድል ብምስጋን ዝተዋህቦም ጠቓሚ ትምህርቲ ብግቡእ ክሰርሕሉ ምዃኑን ቃላት እዮም እዚ ብኪኢላ ስልጠና ዓለማዊ ማሕበር ቀደም ብሽክለታ ማለት UCI ኣየርላንዳዊ ሚስተር ብሪያን ኑጀንት ን5 መዓልታት ብክልሲ ሓሳብን ግብራውን መደባት ተሰኒዩ ዝተዋህበ ስልጠና ንዋናዊ ኣገባባ ስልጠና ንኣገዳስነት ድሕነት ኣብ እዋን ውድድር ንጥዕናን ስነ ፍልጠታዊ መጽናዕትን ማለት ሄልዝ ኤንድ ፊዚዮሎጂ ንኣምራት ብቕዓት ተወዳደርቲ ማለት ፕሪንሲፕል ኦፍ ኮንዲሽንን ንትንታንን ቁፅፅርን ፍጻመታት ንተግባራዊ ግምገማ ማለት ፕራክቲካል ኣሰስመንት ንውድድርን ካልእን ኣብ ዘተኩሩ ኣርእስታትን እዩ ተዋሂቦም ኣብቲ መዛዘመ ስነ ስርዓት ኣባላት ሃገራዊ ኦሎምፒክ ኮሚቴ ኤርትራን ኣባላት ሃገራዊ ፌደሬሽን ብሽክለታን ኤርትራን ኣብ ዝረኽብሉ ነቲ ስልጠና ዝመሃረ ኣየርላንዳዊ ሚስተር ብሪያን ኑጀንት ንምስልን ባህልን ኤርትራ ዝገልጽ ካብ ሃገራዊ ፌደሬሽን ብሽክለታ ኤርትራን ሰልጠንትን ህያብ ከም ዝተቐበለ እውን ህዝባዊ ርክባት ሃገራዊ ፌደሬሽን ብሽክለታ ኤርትራ ኣብ ሰደደልና ሓበሬታ ኣፍሊጡሎም ዝኸበርኩም ተዓዘብቲ ንሎም ሶም ዝተዳለወ ሰሙናዊ ፍጻመታት ስፖርት ኣብዚ ፍጸም ስለምክትታልኩም ኣዝና ነመስግን ዝመዘሎ ሰሙን ይኮኑ ምረኻብና ምስ ኩላቶም መሳርሕቲ ከም ድማ ኣባላት ስቱድዮ ብሓባር ብምዃን ሰላም